ሰላም ዝኸበርኩም ኣብ መላእ ዓለም ትርከቡ ኤርትራውያን። ስመይ ኣሚር ዮሃንስ ይበሃል፣ ካብ ዓዲ እንግሊዝ። ቅዋምና ሰረት ፍትሕን ህላዌና እዩ፣ ከነተግብሮ ድማ ኢና። ሃገራዊ ቅዋምና ኣብ ዓንቀጽ 16 እንታይ እዩ ዝብል? ዓንቀጽ 16፣ መሰል ሰብኣዊ ክብረት። ንኡስ ዓንቀጽ 1፣ ናይ ዝኾነ ሰብ ሰብኣዊ ክብረት ኣይድፈርን። ንኡስ ዓንቀጽ 2፣ ንዝኾነ ሰብ ምስቓይ፣ ብጭካነን ውርደትን ዘይሰብኣዊ መንገድን ምሓዝን ምቕጻዕን ክልኩል እዩ። ንኡስ ዓንቀጽ 3፣ ዝኾነ ሰብ ብጊልያነት ወይ ብግዲ ብምዕሳብ ክቑረን ወይ እውን ሕጊ ብዘይፈቕዶ ብሓይሊ ክዓዪ ኣይፍቀድን። ስለዚ ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና። የቐንየለይ።